ከመይ ትውዕሉ ዝኸበርኩም ተዓዘብትና፣ ዜና ሒዝና ቀሪብና ኣለና። ፈለማ ቀንዲ ኣርእስታቶም። ኣብ ዞባ ጋሽ ባርካ ተርእዮ ሳጋሚ ቫርነስ ንምቁጽጻር ኣድማዒ ንጥፈታት ይካየድ ኣሎ። ሕክምና ኣዕጽምትን ጅማውትን ናብ ዞባታት ንምስፋሕ መደብ ኣሎ። ትካል ሰብ ሰርሖ መሓውር ከረን ዝምስገን ኣገልግሎት ይህብ ኣሎ። ሃገራዊ ባይቶ ኪባ ዝመረጾ ሓድሽ ፕረዚደንት ቃለ መሓላ ፈጺሙ። ዒራቕ ኣብ ሶርያ ንዝርከብ ዒላማታት ዳዕሽ ደብዲባ። ኤውሮጳዊ ሕብረት ካብ ብራዚል ዝኣቱ ምህርቲ ስጋ ኣጊዱ። ኣብ ዞባ ጋሽ ባርካ ተርእዮ ሳጋሚ ቫርነስ ንምቁጽጻር ኣድማዒ ንጥፈታት ይካየድ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ተርእዮ ሳጋሚ ባርኖስ ቀውዒ ንምቁጽጻር ካብ መፋርቕ ወርሒ ለካቲት ጀሚሩ ኣብ ንኡስ ዞባ ሻምብቆ ኮለላን ምውሳድ ስጉምትን ዘጠቓልል ንጥፈታት ይሰላሰል ከም ዘሎ ኣብ ጨንፈር ሚኒስትሪ ሕርሻ ሓላፊ ኣሃዱ ምክልኻል ቡቕሊ ኣቶ ክፍሎም ኣድሓኖም ገሊጹ። እቲ ዘራእቲ ዘብርስ ሓደገኛ ሓሰኻ ዛጊት ኣብ ንኡስ ዞባታት ሻምብቆ፣ ሞልቂ፣ ላዕላይ ጋሽ፣ ባረንቱን ድገን ብውሱን መጠን ከም እተራእየ ዝሓበረ ኣቶ ክፍሎም፣ ክኢላታት ሕርሻ ምስ ምምሕዳራት ተወሃሂዶም ኣፍልጦ ሓረስቶት ኣብ ምዕባይን ነቲ ዝተጠቕዐ ኣዝርእቲ ምሒኻ ኣብ ምቅጻልን ዘድሃበ ጽዑቕ ንጥፈታት የሰላስሉ ከም ዘለዉ ኣብሪሆም። ብመሰረት እቲ ሓበሬታ፣ ዛጊት ኣብ 14 ንኡስ ዞባታት ኣብ ምዕባይ ኣፍልጦን ሜላታት ምክልኻልን ናይቲ ሓሰኻ ዘተኮረ ኣስተምህሮታት ከም ዝተዋህበ፣ ኣብቲ እቲ ባልዕ ዝተራእየሉ ከባቢታት ድማ ብሓፈሻ ኣብ 132 ሄክታር ለሚዑ ዝነበረ ዘራእቲ ብወፈራዊ ተማሕዩ ከም ዝተቓጸለ ኣፍሊጡ። ኣብ 132 ሄክታር መጥቃዕቲ ፈጺሙ፣ 132 ሄክታር ከኣ ተዓጺዱ ተቓጺሉ ኣሎ ማለት እዩ። ብዞባ ደረጃ ክንሪኦ ስጋዕ እዛ ዕለት እዚኣ ማለት እዩ። ስለዚ ኣብዘን ንኡሳን ዞባታት እዚአን ሙሉእ ሙሉእ ተራእዩ መጥቃዕቲ ፈጺሙ ዝተዓጸደ ተቓጸለ ማለት እዩ። ብዝካየድ ዘሎ ጎስጓሳት ኣብዚ ግዜ እዚ ኣፍልጦ ሓረስቶት ክብ ኢሉ እኳ እንተሎ፣ እቲ ብፍላይ ኣብ ዕፉን ዝረአ ዘሎ ሓሰኻ ተሓቢኡ ጸኒሑ ምስ ምጅማር ክራማት ሓደገኛ ሳዕቤን ከየኸትል ምእንቲ፣ ውሁድን ተመላላእን ጻዕሪ ክካየድ፣ ነፍሲ ወከፍ ሓረስታይ ብስሩዕ ዘራእቱ ክከታተል፣ ይውሓድ ይብዛሕ ዕፉን ዝዘርአ ድማ ባልዕ ይረአ ኣይረአ ብዘየገድስ፣ ዘራእቱ ክዓጽድን ከቃጽልን እዩ ጨንፈር ሚኒስትሪ ሕርሻ ዝጽውዕ ዘሎ። ብፍላይ ዕፉን ኣብ ግራቱ ዘለዋ፣ ብፍላይ ዞባና ዞባ ጋሽ ባርካ፣ ብምሉእ ክእለ ኣለዎ። ምክንያቱ እዚ ዕፉን እዚ እንተ ደኣ ሕጂ ጸኒሑ ንክረምቲ ነቶም ሓደ ሶርስ ወይ ከዓ ሓደ መዕቆቢ ኮይኑ ጸኒሑ ናብ ክረምቲ ከብጽሖም እዩ። ክረምቲ ከዓኒ እቲ ዝኸፍአ ናቶም ክመጹና እዮም፣ ብለበዳ ቀይር እዮም ማለት። ዝኾነ ሓረስታይ ምሉእ ምሉእ ክኣልዮ ክኽእል ኣለዎ። ካልኣይ ሓረስታይ ናብኡ ጥራሕ ዘይኮነስ ነፍሲ ወከፍ ተኽሊ ኣብ ግራት ዘሎ መዓልታዊ ክከታተሎ ክኽእል ኣለዎ። ሳልሳይ ሓረስታይ መድሃኒት ዝበሃል ክጥቀም የብሉን። ምክንያቱ ነዚ ባልዕ እዚ መድሃኒት ኣይቀትሎን እዩ፣ መድሃኒት ዝበሃል ክጥቀም የብሉን። ራብዓይቲ ኣካላት መንግስቲ ብምሉኦም እዚ ጉዳይ ምዃኑ ፈሊጦም ብዕቱብ ክከታተሉ ኣለዎም። ኣብ መወዳእታ ድማ ምምሕዳራት፣ ኣብያተ ጽሕፈት ህግደፍ፣ ሚኒስትርታት፣ ማሕበራትን ካልኦት ኣካላት ህዝብን እዚ ሓደገኛ ሳጋሚ ባርኖስ ቀውዒ ካብ ሃገርና ሙሉእ ብሙሉእ ክሳብ ዝጠፍእ ነቲ ኩነታት ብዕቱብ ጠሚቶም ኣብ ምጥፍኡ ብውህደት ክሰርሑን ኣበርክቶኦም ከዕዝዙን ተማሕጺኑ። ኣባና ሕጂ ብዞባ ደረጃ ክንርኢ ኣፍልጦ ናይ ሓረስታይ ዋላ ናይቲ ከባቢያዊ ዘሎ ዳርጋ ክሳብ 90 ፐርሰንት በጺሕና። ኣብ ቀጽሪ ሆስፒታል ሓሊበት ተደኲኑ ዝርከብ ማእከል ሕክምና ኣዕጽምትን ጅማውትን ካብ መላእ ሃገር ንዝመጹ ተሓከምቲ ኣገልግሎት ስለ ዝህብ ጻዕቂ ስራሕ ኣለዎ። ስለዚ ድማ ነዚ ገሊኡ ኣብ ዞባታት ከም ዝሕከም ንምግባር መደብ ኣሎ። ብዛዕባ እዚ ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ኣሎ። ሕክምና ኣዕጽምትን ጅማውትን ናብ ዞባታት ንምስፋሕ መደብ ከም ዘሎ ኣብ ሆስፒታል ሓሊበት ሓላፊ ክፍሊ መጥባሕቲ ዓጽሚ ዶክተር ሰሎሞን ጸጋይ ንኤሪና ሓቢሩ። እቲ ክፍሊ ኣብ ሕክምና መስበርቲ ዓጽሚ፣ መምናህቲ፣ ምብታኽ ጅማትን ምምላቕ ዓጽምን ኣተኪሩ ሓፈሻዊ ኣገልግሎት ዝህብ እኳ እንተኾነ፣ እዚ ምስቲ ምስ ኣዕጽምትን ጅማውትን ዝተኣሳሰር ኣገልግሎት መጥባሕቲ ተደሚሩ ኣብቲ ስራሕ ጸቕጢ ስለ ዝፈጥር ናብ ዞባታት ንምስፍሑ ይስርሓሉ ከም ዘሎ ኣብሪሁ። እዚ ናይ ጀሶ ንህቦ ኣገልግሎት ኣብ ገሊኡ ዞባታት እውን ከምኡ ይግበር እዩ። ግን በቲ ዝድለ ዓቐንን በቲ ዝድለ መጠንን ኣይከይድን ስለ ዘሎ፣ ጽዕነት ናይዚ ብዚ ዘሎ ሆስፒታል ከምቲ ዝድለ ኣየጉደሎን። ሕጂ ንሕና እንታይ ኢና ንብል ዘለና? ነቲ መጥባሕቲ ጥራይ ከይኮነ፣ ነቲ ብጀሶ ክትግህቦ ትኽእል ኣገልግሎታት፣ ዝኾነ ንኸምኡ ዝኸውን እቲ ትሬኒንግ እናጎልበተ እንድሕር ክኸይድ ኮይኑ፣ ነቲ ካብ ቦታ ናብ ቦታ ኣብኡ ከለኻ ብቐሊሉ ክትሕከሞ ትኽእል መጥባሕቲ ዘይኮነስ ብጀሶ ገለ ጌርካ ክትገብሮ ንትኽእል ንዑታት ኣገልግሎት ኣብቲ ዞባታት እንዳደልደልካ ንምኻድ እዩ እቲ ዝኾነ ፕላን ዘሎ። ኣፍልጦን ንቕሓትን ሕብረተሰብ ኣብ ሕክምና ኣዕጽምትን ጅማውትን ኣዝዩ ወሳኒ እዩ ዝበለ ዶክተር ሰሎሞን፣ ኣብ ገለ እዋናት መስበርቲ ዓጽሚ ወይ ምብታኽ ጅማት ኣብ ዘጋጥመሉ ሰባት ናብ ባህላዊ ሕክምና ክኸዱ ከም ዝረኣዩ፣ ክጽገነሉ ዝኽእል ግዜ ምስ ሓለፈ ድማ ናብ ሕክምና ስለ ዝመጹ ንስርሖም ዓቢ ብድሆ ከም ዝኸውን ኣብሪሁ። መብዛሕትኡ ግዜ ከም ንሪኦ ምስ ልምዲ ተተሓሓዘ፣ ምስ መስበርትን ምስ መምለቕትን ተተሓሓዘ ብባህላዊ ሕክምና እውን ዝግበር ስለ ዝነበረ፣ ኣብኡ ዝመጽእ ሳዕቤን እውን ብመጠኑ ዕብይ ዝበለ ጸገም እውን ስለ ዝነበረ፣ ናይዚ ኣፍልጦ እቲ ህዝቢ እንዳበዝሐ ምኻድ ነቲ ስራሕ ኣብዚ ክፍጸም ዝከኣል የብዝሖ። ስለምንታይ ዳርጋ ኣፍልጦ ምህላው ዳርጋ ዝያዳ ነቲ ኣገልግሎት እቲ ሰብ ንኽረክብን ብኡ ንኽጥቀምን ስለ ዝገብሮ፣ ነቲ ስራሕ ናይ ምብዛሕ ተኽእሎ ይገብረሉ። እዚ ኸ እንታይ እዩ? ብሓፈሻ ካብቲ ዝነበረ ቅድሚ ዝተወሰነ ዓመታት ናይቲ ሰብ ኣፍልጦ ኣብቲ ዘመናዊ ሕክምና እንዳዓበየ ስለ ዝኸደ፣ ነቲ ኣገልግሎት ክጥቀመሉ ከም ዘሎ መርኣያ እዩ ዝኸውን። ኣብ ቀጽሪ ሆስፒታል ሓሊበት ተደኪኑ ዝርከብን ካብ መላእ ሃገር ንዝመጹ ተሓከምቲ ኣገልግሎት ዝህብን ማእከል ሕክምና ኣዕጽምትን ጅማውትን ኣብ መዓልቲ ካብ 80 ክሳብ 100 ሰባት ከም ዘእንግድ፣ ከምኡውን ካብ ሽዱሽተ ክሳብ ሸሞንተ መጥባሕትታት ከም ዘካይድ ዝሓበረ ዶክተር ሰሎሞን፣ ኣብ እዋን ህጹጽ ረድኤት ንርዱእ ምኽንያታት ንግዳያት ሓደጋታትን ንቆልዑን ቀዳምነት ከም ዝህቡ ኣረዲኡ። ኣብ ቆልዑ ናይ ምጽጋን ተኽእሎ ዓብን ቅልጡፍን ስለ ዝኾነ፣ ግድን እንተዘይኮይኑ ካብ ኣብ መጥባሕቲ ኣብ ጀሶ ከም ዝጸቕጡ ጠቒሱ ድማ፣ ወለዲ ነዚ ብግቡእ ክግንዘብዎን ክተሓባበሩን ኣዘኻኺሩ። ቆልዓ ተኣፋፊ ስለ ዝኾነ፣ ዝኾነ መጥባሕቲ ክገብር ብዙሕ ግዜ ኣይንደፍእን ኢና። ብዝተኻእለ መጠን ኣብ ቆልዓ እቲ ምጽጋን ናይቲ ዓጽሚ ቅልጡፍ ስለ ዝኾነ፣ እቲ ውጽኢቱ እውን ደስ ስለ ዘብለካ፣ ዝያዳ ኣብቲ ጀሶ ኢና ንጸቅጥ። ስለምንታይ ኣብቲ ምግጥጣም ናይቲ ዓጽሚ ኣብቲ ቆልዑ እውን ዝያዳ ብልጫ ስለ ዘለዎም። ዶክተር ሰሎሞን ጸጋይ ኣብ መወዳእታ፣ ዜጋታት ኣብ መዓልታዊ ንጥፈታቶም ሓደጋታት ምውዳቕ ካብ ዘስዕቡ ምንቅስቓሳት ክጥንቀቑ፣ ኣብ ዝወድቁሉ እዋን ድማ ብዝቐልጠፈ ናብ ትካል ጥዕና ክኸዱ ተላብዩ። ዝወሃብ ኣገልግሎት ጥዕና ምስ ምውሓስ ጥዕና ሕብረተሰብ ዝተኣሳሰር ስለ ዝኾነ ኣገዳስነቱ ልዑል እዩ። ስለ ዝኾነ ድማ ካብ ጽባሕ ናጽነት ኣትሒዙ ኣብ ሃገርና ገዚፍ ወጻኢታት እናተገብረሉ እዩ ዝቕጽል ዘሎ። ሕክምና ኣዕጽምትን ጅማውትን ከም ኣብነት እንተ ደኣ ወሲድና፣ እቲ ቅድሚ ሕጂ ብወጻእተኛታት ዝካየድ ዝነበረ መጥባሕትታት ኣብዚ ግዜ እዚ ብደቂ ሃገር ተተኪኡ እዩ ዝካየድ ዘሎ። እዚ ድማ ብልክዕ ኣብዚ መዳይ እዚ ተበጺሑ ዘሎ ደረጃ ዘንጸባርቕ እዩ። ዳናይት ገብረ ህይወት ካብ ቀጽሪ ሓሊበት። ኣብ ከተማ ከረን ተደኩኑ ዝርከብ ትካል ሰብ ሰርሖ መሓውር ንጥፈታቱ ብምምዕባልን ብምስፋሕን ጠለባት ስንኩላን ንምምላእ ይሰርሕ ከም ዘሎ ገሊጹ። ሓላፊ ትካል ኣቶ ማእከለ ተኸስተ ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላማ ናይ ትካል ስንኩላን ከይተጸገሙ መዓልታዊ ህይወቶም ንምስልሳል ምሕጋዝ ምዃኑ ጠቒሱ፣ ዛጊት ንልዕሊ 9,000 ስንኩላን ናይ ባምቡላታት፣ መራኹስ፣ ዓረብያን ቁልፊ ዓንዲ ሕቖን ሰሪሑ ከም ዝዓደለ፣ ከምኡውን ሓያሎ ዝተበላሸወ ከም ዝጸገነ ኣረዲኦም። እቲ ትካል ድሌት ዓማዊሉ ኣብ ግምት ብምእታው ዓቕሚ ኣፍራይነቱ ክብ ንምባል ኣበርቲዑ ይሰርሕ ከም ዘሎ ጠቒሱ ድማ፣ ዓቕሚ ኣባላቱ ክብ ንምባል ዝውድቦ ስልጠናታት ነዚ ንምስማር ዝዓለመ ምዃኑ ብምሕባር፣ ተበላሽዩ ዘሎ መሳርሕታት ንምጽጋን ዝምልከቶ ኣካል ቅልጡፍ ቆላሕታ ክገብረሉ ኣዘኻኺሮም። ተገልገልቲ ኣብ ዝሃብዎ ርእይቶ፣ ሳላ እቲ ትካል ኣብ ዝተፈላለየ ሙያዊ ስራሕ ከምኡውን ንግዳውን ሕርሻውን ንጥፈታት ተዋፊሮም ዕለታዊ ህይወቶም ብዘይ ጸገም ይመርሑ ከም ዘለዉ ገሊጾም። ኣብ 1994 ዝተደኮነ ትካል ሰብ ሰርሖ መሓውር ከረን ካብ ዞባታት ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ንዝመጹ ስንኩላን ኣገልግሎት ይህብ። ኣብ ዓዲ ሕዱግ ንኡስ ዞባ ዓዲ ዃላ እትነብር ወይዘሮ ምሕረት ገብረ ማርያም እተባህለት ኣደ ብ18 ሚያዝያ ኣርባዕተ ማናቱ ተገላጊላ። እዛ ብዝተገብረላ ሕክምናዊ ረድኤት ኣብ መወከሲ ሆስፒታል ዞባ ደቡብ ዝሓረሰት ኣደ፣ ጥንሳ ኣዝዩ ከቢድ እኳ እንተነበረ፣ ኣብ ዓዲ ዃላን መንደፈራን ብሞያውያን ሳላ ዝተገብረላ ክንክን ግን ብንቡር ከም እተገላገለት ሓቢራ። እዛ ጓል 32 ዓመት ኣደ ኣቐዲማ ኣርባዕተ ውሉዳት ከም ዝነበረዋ ተፈሊጡ። ኣብ መወከሲ ሆስፒታል ዞባ ደቡብ ክኢላ መወለዳንን ሕክምና ማህፀንን ዶክተር ዳዊት ሰረቐ ኣብ ዝሃቦ ሓበሬታ፣ ኣርባዕተ ማናቱ ብሓንሳብ ዝገላገላ ኣዴታት ከም ተርእዮ ኣዝዩ ውሑድ ምዃኑ ብምሕባር፣ ኩነታት ጥዕና ናይታ ኣደን ዕሸላን ኣብ ጽቡቕ ደረጃ ከም ዝርከብ ገሊጹ። ተመሳሳሊ ተርእዮ ኣብ 2002 ኣብ ሆስፒታል መንደፈራ ኣጋጢሙ ምንባሩ ሰነዳት እቲ ሆስፒታል የነጽር። ዓዲ ሕዱግ ካብ ከተማ ዓዲ ዃላ ንሸነኽ ደቡባዊ ምብራቕ ኣስታት 13 ኪሎ ሜተር ርሒቓ ትርከብ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ባይቶ ኲባ ሚጉኤል ዲያዝ ካኔል ንፕረዚደንት ራውል ካስትሮ ተኪኡ ነታ ሃገር ክመርሓ ብ19 ሚያዝያ መሪጽዎ። ወዲ 57 ዓመት ፕረዚደንት ዲያዝ ድሕሪ ቃለ መሓላ ምፍጻሙ ኣብ ዘስምዖ መደረ፣ ነቲ ኣብ 1957 ብፕረዚደንት ነበር ፊደል ካስትሮ ዝተጀመረ ማሕበርነታዊ ሰውራ ክቕጽሎ ምዃኑ ተመባጺዑ። ኣብ ናይ ወጻኢ ፖሊሲ ኲባ ዝግበር ሕድገት ከምዘየለ ዘነጸረ ፕረዚደንት ዲያዝ፣ ቁጠባ ሃገሩ ንምብርባር ስጉምቲ ክወስድ ምዃኑ ሓቢሩ። ዜጋታት ኲባ ንማዕከናት ዜና ኣብ ዝሃብዎ ርእይቶ፣ ምምራጽ ፕረዚደንት ዲያዝ ኣብ ፖለቲካዊ ገስጋስ ሃገሮም ልዑል ኣገዳስነት ከም ዘለዎ ብምሕባር፣ ሃገሮም እትኽተሎ ዘላ ዘይጸዓድ ፖለቲካውን ቁጠባውን ፖሊሲታት ንዝተጎናጸፎ ዓወት ዘንጸባርቕ ምዃኑ ገሊጾም። ሓይሊ ኣየር ዒራቕ ብ19 ሚያዝያ ኣብ ልዕሊ ኣብ ሶርያ ዝርከብ ዒላማታት ሽበራዊ ሓይሊ ዳዕሽ ደብዳብ ከም ዘካየደ ኣፍሊጡ። ኣፈኛ ሚኒስትሪ ምክልኻል እታ ሃገር ኣብ ዝሃቦ መግለጺ፣ ሓይሊ ኣየሩ ነቲ ደብዳብ ከም ዘካየደ ምስ መንግስቲ ሶርያ ብምትሕብባር ምዃኑ ሓቢሩ። እቲ ሚኒስትሪ ወሲኹ፣ እቲ ሽበራዊ ሓይሊ ክጥቀመሉ ዝጸንሐ በዓል ክልተ ደርቢ ህንጻ በቲ ደብዳብ ከም ዝዓነወ ዘርኢ ተንቀሳቓሲ ስእሊ ዘርጊሑ ኣሎ። ሓይሊ ኣየር ዒራቕ ነቲ መጥቃዕቲ ከም ዘካየደ ዝገልጽ ዘሎ፣ ቀዳማይ ሚኒስተር ሓይደር ኣልዓባዲ ኣብ ዝሓለፈ ወርሒ ኣብ ዝሃቦ መግለጺ፣ ሃገሩ ካብ ስግር ዶባት ክመጽእ ንዝኽእል ጸጥታዊ ስግኣት ንምሕምሻሽ ድሕር ከም ዘይትብል ምግላጹ ይዝከር። እዚ ዒራቕ ዝወሰደቶ ወተሃደራዊ ስጉምቲ፣ ነቲ ጸጥታዊ ስግኣት ኮይኑ ዝጸንሐ ሽበራዊ ሓይሊ ዳዕሽ ንምድምሳስ ልዑል ደገፍ ከም ዘለዎ እዮም ምስቲ ዞባን ምዕባለታቱን ቅርበት ዘለዎም ተንተንቲ ዝገልጹ። ኤውሮጳዊ ሕብረት ካብ ብራዚል ዝግበር እታው ስጋ ብሓፈሻ፣ እታው ስጋ ደርሆ ድማ ብፍላይ ክእገድ ብ19 ሚያዝያ ወሲኑ። ኮሚሽን ኤውሮጳዊ ሕብረት ኣብ ዘውጽኦ መግለጺ፣ እቲ እገዳ ን20 ትካላት ብራዚል ዕላማ ዝገበረ ምዃኑ እኳ እንተጠቐሰ፣ ኣስማተን ካብ ምግላጽ ግን ተቖጢቡ ኣሎ። እቲ ኮሚሽን ወሲኹ፣ ነቲ ስጉምቲ ክወስድ ዝተገደደሉ ምኽንያት፣ ንንጥፈታት እተን ትካላትን ውሕስነት ፍርያተንን ንናይ ምቁጽጻር መስርሕ ክሓልፍ ብዘይምኽኣሉ ከም ዝኾነ ገሊጹ። ብመሰረት ጸብጻባት፣ እዘን ብኤውሮጳዊ ሕብረት እገዳ ተነቢሩለን ዘለዋ ትካላት፣ ብመንግስቲ ብራዚል ብምጥሓስ ሕጋጋት ንጽህና ተኸሲሰን መርመራታት ዝካየደለን ዘሎ ምዃነን እዩ ዝሕበር። እንተኾነ ግን፣ መንግስቲ ብራዚል፣ ኤውሮጳዊ ሕብረት ኣብ ልዕሊ እታው ስጋ ደርሆ ሃገሩ ኣንቢርዎ ዘሎ ማሕንቖታት ንሕጋታት ኣህጉራዊ ውድብ ንግዲ ዝጥሕስ ምዃኑ ብምኽሳስ፣ ብመንገዲ እቲ ኣህጉራዊ ውድብ መፍትሒ ንምንዳይ ወግዓዊ ጻውዒት ከቕርብ ምዃኑ ምጥንቃቑ ይግለጽ። ኣብ ዝሓለፈ ዓመት፣ ትካላት ምህርቲ ስጋ ብራዚል ንሰብ መዚ ምቁጽጻር ውሕስነት ፍርያት እታ ሃገር ብላዕ ብምሃብ፣ ዘይውሑስ ስጋ ንሰደድ የቕርባ ከም ዘለዋ ድሕሪ ምቅልዑ፣ ሓያሎ ካብኣተን ስርሐን ከቋርጻ ከም እተኣዘዛን ኣካየድተን ኣብ ትሕቲ ቀይዲ ከም ዝኣተዉን ጸብጻባት ይጠቕሱ። ፕረዚደንት ኣሜሪካ ዶናልድ ትራምፕ ምስ መራሒ ሰሜን ኮርያ ኪም ዮንግ ኡን ከካይዶ ተወጢኑ ዘሎ ዝርርብ ውጽኢታዊ ኮይኑ ምስ ዘይስምዖ ክስርዞ ከም ዝኽእል ኣጠንቂቑ። ብ18 ሚያዝያ ምስ ቀዳማይ ሚኒስተር ጃፓን ሺንዞ ኣቤ ኣብ ዝገበሮ ርክብ፣ ፕረዚደንት ትራምፕ ብተወሳኺ፣ እቲ ርክብ ምስ ተጀመረ እውን እንተኾነ፣ እቲ ዝድለ ፍረ ዝርከቦ ምስ ዘይከውን ከቋርጾ ከም ዝኽእል ኣነጺሩ። ፕረዚደንት ዶናልድ ትራምፕ ወሲኹ፣ እቲ ናይ ዝርርብ ውጥን ኣብ ቦትኡ እንከሎ፣ ኣብ ልዕሊ ሰሜን ኮርያ ዝግበር ኣህጉራዊ ጸቕጢ ክሕየል ጸዊዑ ኣሎ። ቅድሚ ሳልስቲ፣ ፕረዚደንት ትራምፕ ኣብ መንጎ ላዕለዎት ሰብ መዚ ክልቲኤን ሃገራት ክካየድ ዝጸንሐ ምስጢራዊ ርክባት፣ ነዚ ምስ መራሒ ሰሜን ኮርያ ኪም ዮንግ ኡን ክካየድ ተወጢኑ ዘሎ ርክብ ጥጡሕ ባይታ ከም ዘንጸፈ ምሕባሩ ይፍለጥ። እቲ ናይ ላዕለዎት ሰበ ስልጣን ምስጢራዊ ርክብ፣ ድሕሪ 2000 ዓመተ ምህረት ኣብ መንጎ ክልቲኤን ሃገራት ካብ ዝተኻየደ ተመሳሳሊ ርክባት ዝዓበየ ምዃኑ ጸብጻባት የረድኡ። ፕረዚደንታት ሰሜንን ደቡብን ኮርያ ኣብ መወዳእታ ናይዚ ወርሒ እዚ፣ ፕረዚደንታት ኣሜሪካን ሰሜን ኮርያን ድማ ኣብ ዝመጽእ ወርሒ ግንቦት ቀጥታዊ ዘተ ከካይዱ ውጥን ከም ዘሎ ዘመልክቱ ጸብጻባት፣ እቲ ርክባት ቅልውላው ሓውሲ ደሴት ኮርያ ንምህዳእ እወታዊ ተራ ክጻወት ከም ዝኽእል ይእምቱ። ቻይና ኣብ ንጥፈታት ዳግመ ምምስራሕ ዝውዕል ካብ ካልኦት ሃገራት ከተእትዎ ንዝጸንሐት መጠን ድሩቕ ጓሓፍ ብዘቤታዊ ምንጪ ክትትክኦ ምዃና ሓቢራ። ኣማኑኤል ተስፋይ ዘዳለዎ ጸብጻብ ኣሮን ዓንዳይ ከንብቦ እዩ። ቻይና ኣብ ንጥፈታት ዳግመ ምስናዕ ክትጥቀመሉ ብዝብል ዕላማ ካብ ካልኦት ሃገራት ከተእትዎ ንዝጸንሐት መጠን ድሩቕ ጓሓፍ ክተጉድሎ ምዃና ሓቢራ። እዚ ከባብያዊ ብከላ ንምግታእ ዝዓለመ ስጉምቲ ካብ መወዳእታ ናይዚ ሒዝናዮ ዘለና ዓመት ተግባራዊ ከም ዝኸውን ሚኒስትሪ ኣከባቢ ቻይና ብ19 ሚያዝያ ኣፍሊጡ። ብመሰረት እቲ ሓበሬታ ናብ ቻይና ክኣቱ ዝጸንሐ ሮታመታት መካይን፣ መራኽብን ኣሉሚንየምን ዘጠቓልል 32 ዓይነታት ድሩቕ ጓሓፍ ካብ ወርሒ ታሕሳስ 2018 ክኽልከል እዩ። ቻይና ነዚ ካብ 1980ታት ጀሚራ ክተእትዎ ዝጸንሐት ድሩቕ ጓሓፍ ካብ 2019 ብዘቤታዊ ምንጭታት ክትትክኦ ምዃና እያ ትሕብር። ቻይና ጥረ ነገራት ንምርካብ ብደረጃ ዓለም ዝለዓለ መጠን ድሩቕ ጓሓፍ ካብ ዘእትዋ ሃገራት ምዃና ይግለጽ። ኣብ ዓበይቲ ከተማታታ ዝረአ ዘሎ ብከላ ኣየር ዘሻቐላ ቻይና ንምግትኡ ኣብ 2017 ሓያሎ ስጉምትታት ከም ዝወሰደት ጸብጸባት ይጠቕሱ። ብመሰረት ጸብጻባት ሚኒስትሪ ኣከባቢ ቻይና ኣብ ዝሓለፈ ዓመት ጠንቂ ብከላ ኣየር ከም ዝኾኑ ዝተገልጹ ብውሕዱ 62,000 ትካላት ከም እተዓጽዉ ተፈሊጡ። ብብዝሒ ትካላት ዘለዋን ጽዑቕ ምንቅስቓስ መካይን ዝረኣየላን ከተማ ቤጂን ብብከላ ኣየር ብቐዳምነት ካብ ዝጥቀሳ ከተማታት ዓለም ምዃና ይፍለጥ። ብውሕዱ ሓደ ሲሶ ናይቲ ኣብ ኣውስትራልያ ዝርከብ ብደረጃ ዓለም ፍሉጥ ዕምባባታት ባሕሪ ብሰንኪ ክሊማዊ ለውጢ ከም ዝነቐጸ ጸብጻባት ኣከባቢ ኣመልኪቶም። ከም ሳዕቤናት ናይዚ ተርእዮ እዚ ኣብቲ ማያዊ ኣካላት ዝጸንሐ ስርዓት ኣከባብያውን ባዮሎጂካውን ብዙሕነት እናተለወጠ ከም ዝመጸ እቶም ጸብጻባት ብተወሳኺ ኣረዲኦም። ኣብቲ ቦታ ዝርከቡ ዓሳታትን ካልኦት ህይወታውያንን ቀንዲ ግዳያት ናይቲ ተርእዮ ኮይኖም ምህላዎም ተፈሊጡ። ክኢላታት ኣከባቢ ክሊማዊ ለውጢ ንምግታእ ዕቱብ ስጉምቲ ምስ ዘይውሰድ፣ እቲ 700 ኪሎ ሜተር ዝንውሓቱ መስሕብ በጻሕቲ ዝኾነ ብዕምባባታት ባሕሪ ዝፍለጥ ማያዊ ኣካል ኣብ ሓጺር እዋን ሙሉእ ብሙሉእ ከይጸንት ስግኣቶም ገሊጾም ኣለዉ። እቲ ብዕምባባታት ባሕርን እንስሳታትን ዝወቀበ ማያዊ ኣካል ሰሓብነቱ እናንቆልቆለ ስለ ዝመጸ፣ ዝሓለፈ ዓመት ካብ መዝገብ ውርሻ ከም ዝወጸ ዝፍለጥ እዩ። ኣብ ጃፓን ዝርከብ ልኡም እሳተ ጎመራዊ እምባ ድሕሪ 250 ዓመታት ብ19 ሚያዝያ ንፈለማ እዋን ነቲጉ። እቲ ኣብ ደቡባዊ ጫፋት ጃፓን ኣብ እትርከብ ደሴት ኪዩቡ ዝርከብን ኣስታት 1300 ሜትሮ ብራኸ ዘለዎን እምባሎ ሎሚ 20 ሚያዝያ እውን ንኻልኣይ መዓልቱ ከም ዝነተጎ ዝሓበሩ ሰብ መዚ ምክትታል ትሕተ ምድራዊ ምንቅስቓስ ዛጊት ኣብ ልዕሊ ሰብ ይኹን ንዋት ዘውረዶ ጉድኣት ከም ዘየለ ገሊጾም። እንተኾነ ግን እቲ እሳተ ጎመራ ብዝፈጠሮ ስግኣት ኣብቲ ከባቢ ዝርከብ መስሕብ በጻሕቲ ካብ ህላወ ሰብ ናጻ ክኸውን ከምኡ እውን ናብቲ እምባ ዝግበር ምሕኳር ክቋረጽ ሰብ መዚ ሲቪላዊ ድሕነት ጃፓን ትእዛዝ ኣመሓላሊፎም ኣለዉ። ኣብታ 110 ንጡፍ እሳተ ጎመራዊ እምባታት ዝርከባ ጃፓን መጠን ነትጉ እሳተ ጎመራ ኣብዚ ዓመት እዚ ዛይዱ ከም ዘሎ እዩ ዝሕበር። 47 ንጡፍ እሳተ ጎመራታት ጃፓን ብቐጻሊ ምክትታል ከም ዝግበረሉ ዝፍለጥ እዩ። ናይ መወዳእታ ዜና። ኣብ ዱባይ ኣገልግሎት ኣቋሪጻ ዝጸንሐት ዓባይ መርከብ ብመልክዕ ዘንሳፍፍ ዘመናዊ ሆቴል ዳግም ብምህናጻ ብበጻሕቲ ኣድናቖት ረኺባ። እዚ ድሮ ንኣገልግሎት ድሉው ኮይኑ ዘሎ በዓል ሓሙሽተ ኮኸብ ሆቴል 1300 መደቀሲ ክፍልታት፣ 13 ኣብያተ ምግብን ባራትን ከምኡውን ካልእ ኣገልግሎታት ዝህብ ቦታታት ከም ዘለዎ ተፈሊጡ። እዛ ኣብ 1967 ኣብ ብሪጣንያ ዝተሰርሐትን ኣብ 2007 ብ100 ሚልዮን ዶላር ናብ ዱባይ ዝተሸጠትን ዓባይ መርከብ ዝሓለፈ 10 ዓመታት ኣብ ንጡፍ ስራሕ ከም ዘይጸንሐት ተገሊጹ። እዛ መርከብ ብመልክዕ ሆቴል ዳግም ብምስርሓ ጽላት ቱሪዝም ዱባይ ኣብ ምዕባይ እወታዊ ተራ ክህልዋ ከም ዝኽእል ተኣሚቱ ኣሎ። ብመሰረት ጸብጻባት ዱባይ ኣብ 2017 ናብታ ከተማ ቁጽሪ በጻሕቲ 15 ሚልዮን ዝነበረ ኣብ 2020 ናብ 20 ሚልዮን ክብ ክብል ይስርሓሉ ኣሎ። ዜና ውሽጢ ሃገርን ወጻእን ዛዚምና ኣለና። ዝኸበርኩም ተዓዘብቲ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ግጥማት ኩዕሶ እግሪ ዞባዊ ሊግ ብውዕውዕ መንፈስ ይቕጽል ኣሎ። ኣብታ ኣብ ስታድዩም ጆኮ ዝተኣንገደ ውድድራት ሓያል ስፖርታዊ መንፈስ ተራእዩ ነይሩ። ፈለማ ናብ ሜዳ ዝኣተዋ ክለባት ኣልነስርን ሓመልማሎን እየን ነይረን። ናይ ቅድሚ ዕረፍቲ ጸወታ ዝኾነ ሸቶ ኣይተመዝገቦን ነይሩ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልነስር ኣብ መበል 55 ደቂቕ ካብ ዓብዱ ዓብደላ ሸቶ ብምርካብ ኣብ ልዕሊ ሓመልማሎ 1-0 ተዓዊታ። ቀጺለን ናብ ሜዳ ዝወረዳ ክለባት ደንደንን ኣስሙድን እየን። ኣብቲ ሓያል ምትላኽ ዝተራእየ ጸወታ ደንደን ዋላ እኳ ሓደ ተጻዋታያ ኣብ መበል 45 ደቂቕ ብቀይሕ ካርድ ካብ ሜዳ እንተተባረረ፣ ቅድሚ ዕረፍቲ ካብ ኣማኑኤል ዓንዶም፣ ድሕሪ ዕረፍቲ ድማ ደጊማ ካብ ኣማኑኤል ዓንዶምን ሜሮን ገብረ መስቀልን ብዝረኸበተን ሸቶታት ንኣስሙድ 3-0 ስዒራታ። ብ18 ሚያዝያ ኣብ ዝቐጸለ ውድድራት ክለባት ዓንሰባን ኣልሂላልን ከምኡውን ኣብ መንጎ ላሳለን ስቴላን ግጥማት ተሰላሲሉ። ኣብ ቀዳማይ እብረ ዝገጠማ ዓንሰባን ሂላልን እየን። ኣብዚ ግጥም ከኣ ኣልሂላል 4-2 ተዓዊታ ወፂኣ። ኣብዛ ግጥም እዘን ክልተ ክለባት ሓሓደ ተጻወተን ሙራድ ጃብር ናይ ኣልሂላል ከምኡውን ሮቤል ካፍል ናይ ዓንሰባ ብቀይሕ ካርድ ከሲረን እየን። ቀጺለን ናብ ሜዳ ዝወረዳ ክለባት ላሳለን ስቴላን እየን ነይረን። ኣብዚ ዓብላልነት ላሳለ ጎሊሑ ዝተራእየሉ ጸወታ ላሳለ 6-1 ተዓዊታ። ሊግ ዓንሰባ ዝመጽእ ሰንበት 22 ሚያዝያ ክቕጽል እዩ። በዚ መሰረት ኣልሳሕል ኣንጻር ኣልነስር ከምኡውን ሓመልማሎ ኣንጻር ደንደን ክራኸባ ምዃነን ካብ ፌደሬሽን ኩዕሶ እግሪ ዞባ ዓንሰባ ዝተረኽበ ሓበሬታ የነጽር። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።